ጳውሎስ። መጀመርያ ንኹሉ ኣብዚ መደብ ካብ ዝተፈላለየ ቦታታት ተሳቲፉ ዘሎ ህዝቢ ምዉቕ ሰላምታይ ከቕርብ ይፈቱ። ስመይ ሉል እዩ፣ ሉል ስዩም። ብዝኾነ ቀጺለ ብስም ኣዳለውቲ ናይዚ መደብ ንኹልኹም ግዜኹም ወፊኹም ብምስታፍኩም ክቡር ምስጋና ይብጻሕኩም ይብል። ለብዘበን ሓምሻይ ዓመት ናይ መዓልቲ ሓርበኛታት ኤሪትራ እነኽብረሉ እዩ። ንሱ ኸዓ ነቲኦም ሓርበኛታት ጥራሕ ዘይኮነ ነቶም ቤተሰቦም እውን ንዝክረሉ መዓልቲ። ብዛዕባ እቲ ከመይ ኢሉ እዚ መዓልቲ እዚ ዝተበገሰ፣ ኣብ ርእስኡ ብወርሒ ነሓሰ ንክምስረት ዝተገብረ ጸኒሕና ክንሰምዕ ስለ ዝኾንና ኣብኡ ኣይክኣቱን እየ። ግን ሓደ ክብሎ ዝደሊ፣ ቅድሚ ሕጂ ኣበይ ኣሎ እዚ? ዝሓለፈ ዓመታት ኣብ ለንደን ኢኒሽቲቭስ ኦፍ ቼንጅ ሴንተር ነብዕሎ ኔርና። ሕጂ ግን በቲ ኩላህና ንፈልጦን ንሪኦን ዘለና ናይ ኮሮና ቫይረስ 19፣ ኮቪድ 19፣ ብኦንላይን ክንገብሮ ተገዲድና ማለት እዩ። ሕጂ ብእንግሊዝኛ ኣሕፀር ኣቢለ ነዚኣ ንክብላ። Yes, first of all, I will have to say good morning, good afternoon, and good evening, considering the different places that you have joined from. And on behalf of the organizers of the fifth anniversary of Eritrean Veterans Day, I welcome you all. This virtual event is to recognize the valiant service of men and women and to honor their family's sacrifice for the love of country. In previous years, this event was hosted at the Initiatives of Change Center in London, but this year is taking place online due to COVID-19. Ladies and gentlemen, I would like to say that this is a day that is, I would call an appreciation day for all that was contributed by our brothers and sisters. The program will be held and led, I would say, by three moderators, namely Mr. Paulos, Mr. Biniam, and Mr. Reddy. But before we go and hand over into the hands of Paulos, I would like us to start by having a minute of silence. And that is to remember our martyrs and those who perished, or I would say lost their lives in search of a safe space, and those who fell victim to COVID-19, as well as those who, due to the injustices which we are witnessing in recent times. Yes, ladies and gentlemen, if I may say again, say this. ሎሚ ነዚ መዓልቲ እዚ ክነኽብሮ እንከለና ነቶም ናይ ባዕሊ ናይ ሕልና ዝኽሪ ክንገብር ኣሎና ኢለ ይኣምን። ንሱ ኸኣ ነቶም ኣብ ምድረ በዳ ኣብ ባሕሪ ናብ ብሰላም ዝዕቆብሉ ብተስፋ ክበጽሑ ዝተበገሱ ግን ህይወቶም ዝሓለፈት፣ ነቶም ናይዚ ወሪዱ ዘሎ ለበዳ ኮሮና ቫይረስ ግዳያት ዝኾኑ፣ ከምኡ እውን ነዚ ናይ ዘርኢ ውቃጦ ማለት ሬሻል ባያስስ፣ ናይ ዓለታዊ ፍልልይ ስምብራት ዘኸትል ብዙሕ ሽግራት ዝረኣናዮ ሕጂ በብዓዱ ክንዝከሮም ሓደ ደቂቕ ብስቕታ ክነሕልፎ ይጥይቕ። እሺ፣ የቐንየለይ። ሕጂ ነዚ ተቐሪቡ ዘሎ መኣዲ ክብሎ ፍቐዱለይ። ብሃረርታ ክንሰምዕ ናይቶም ኩሎም ቀሪቦምልና ዘለዉ ኣሕዋት ይዕድም። ብሩኽ መዓልቲ ይግበረልና። Ladies and gentlemen, I invite us to listen and learn from the inspiring stories of the speakers, and I hope you will find it to be of value. Have a blessed day. Thank you. ኣቶ ጳውሎስ። Thank you. Thank you, ልኡል. Thank you very much. የቐንየልና፣ ብጣዕሚ እያ ነመስግነኪ። ካብዚ ከምቲ ፕሮግራምና መሰረት ሪኮርድድ ታሪክ ንእሽተይ ኣላ፣ ሓውና ዮሃንስ ሕጂ ከርእየና እዩ። ቅድሚኡ ግን ኣነ ኣብ ከለኹ ኦፖርቹኒቲ ረኺበዮም ከለኹ ኩሎም ቬትራንስ ካብ ልበይ፣ ካብ ልበይ ኩሉ ሻዕ ተጋደልቲ ነበርኩም ብሕልፊ የቐንየለይ። ምስጋና ኩሉ ሻዕ ምስጋና ዝግባኣኩም ተጋደልቲ ኢኻትኩም ሞኒ ምስጋና፣ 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 ምስጋና ዕረፍቲ ዘይብሉ ኢንፊኒቲ። Thank you። ዮሃንስ ናባኻ። ዮሃንስ ናባኻ። You are muted, ዮሃንስ፣ please. ኣራይ፣ ክብረት ይሃበለይ። ኣነ እውን ኩሉ እቲ ዝተባህለ ምድጋም ብዙሕ ኣየድልን እዩ። እዚኣ ሕጂ ብስእልን ብድምፅን ዝተቐርፀት፣ ነቲ ግዜና ንምቁጣብ ዝኣክል ብከምኡ ምድላው ይሓይሽ ስለ ዝተባህለ ብቐጥታ ናባኹም ከብላ እየ ማለት እዩ። ስለዚ ፅን ኢልና ንስምዓያ። መዓልቲ ሓርበኛታት ኤርትራ 2020፣ ዕለት 8 ነሓሰ 2020፣ ለንደን፣ ዓባይ ብሪጣንያ። ዝኸበርኩም ዕዱማት፣ ብስም ግዜያዊት ሽማግለ ጎስጓስ መዓልቲ ሓርበኛታት ኤርትራ ዓባይ ብሪጣንያ፣ ሰላም ንኹልኹም። እንቋዕ ናብዚ ሓምሻይ ክቡር ዕለት እዚ ብደሓን መጻእኩም ክንብለኩም ከለና ዝስምዓና ሓጎስ ወሰን የብሉን። ኩልኹም ከም እትግንዘብዎ፣ ንሕና ካብ ኩሉ ክፋል ሕብረተሰብና፣ ካብ መላእ ዓለም ብወለንታና ብዕላማ ዝተራኸብና፣ ኣብ ሃገርና ኤርትራ ልክዕ ከምቲ ካልእ ኣገዳሲ ሃገራዊ በዓላትና፣ ሃገራዊ መዓልቲ ሓርበኛታት ኤርትራ ክትህልወና ኣለዋ ዝብል ጎስጓስ ብምንቃል እንነጥፍ ዘለና ኢና። ልክዕ ከምቲ ትማሊ ኣብ እዋን ቃልሲ ንናጽነት ድራር ተጋደልቲ እናበልና ሓርበኛታትና እንዝክረሉን ነተባብዓሉን ዝነበርና፣ ድሕሪ ናጽነት ሃገርና እውን ብሃገር ደረጃ ብሃገራዊ በዓል ክስነ ይግብኦ እዩ ዝብል እምንቶ እዩ ዘለና። ሃገራዊ መዓልቲ ሓርበኛታት ኣብ መላእ ዓለም በብሃገሩ ዝዝውተርን ዝረአን ኮይኑ፣ ንዓና ንኤርትራውያን ድማ ብመጠን ናይቲ ንሃገራዊ ናጽነትናን ክብርናን ዝኸፈልናዮ ሰፍ ዘይብል መስዋእቲ ዝያዳ ኩሉ ከነብዕሎ ይግብኣና። ልክዕ ከምቲ መቓብር ሓርበኛታት ኣብ ኤርትራ ዘሎና፣ ሃገራዊ መዓልቲ ሓርበኛታት ኤርትራ ክትህልወና ከም ዝግባእ እውን ንኣምን። ሃገራዊ በዓላት ናይ ምውሳንን ዕለት ናይ ምፍላይን ሓላፍነት ናይ ሃገራዊ ባይቶን መንግስትን እኳ እንተኾነ፣ ኣብ ዝሓለፈ 29 ዓመታት ድሕሪ ናጽነት ኤርትራ ነዚ ቆላሕታ ብምሃብ ዝተወስደ ስጉምቲ የለን። እምበኣር፣ ኣብ 2016 ነዚ ህዝባዊ ጎስጓስ ከነበግስ ካብ ዝገደደና ቀንዲ ምኽንያት፣ ሓደ ኣብ ልዕሊ ልኡላውነት ሃገርናን እቲ ዘሐብን ሃገራዊ ሓርነታዊ ቃልስናን ኣብኡ ዝተፈጸሙ ጅግንነታትን ኣብ ደገ ብፍላይ ከኣ ኣብ ዲያስፖራ ክመራሳሕ ምዕዛብና እዩ። ብኻልኣይ ደረጃ፣ እዚ ኣብ ዝሓለፉ ክልተ ዓመታት ዝተራእየ በቲ ስርዓት ሃገር ኣሕሊፍካ ናይ ምሃብ ተርእዮ ንተበግሶና ዝያዳ ድርኺት ሂብዎ ይርከብ። ሃገራውነትን ሓርበኝነትን ዘይነጻጸሉን ንሓድሕዶም እናተማላልኡ ዝኸዱን ኣምራት እዮም። ካብ እዋን መግዛእቲ ጣልያን ጀሚሩ፣ ብዝያዳ ኸኣ ኣብ ናይ 30 ዓመት ብረታዊ ተጋድሎናን ኣብኡ ዝተራእየ ሓርበኝነትን ንሃገራዊ ሓድነትናን መንነትናን ከም እምኒ ዓረ ተሪር እዩ ገይርዎ። ስለ ዝኾነ፣ ምዕቃብን ምኹስኳስን ሃገራዊ ሓርበኝነት ኣብ ምውሓስ ልኡላውነትን ቀጻልነት ሃገራውነትናን ኣዝዩ ኣገዳሲ ኣምር እዩ። እታ ብግዝያውነት ከም ሃገራዊ መዓልቲ ሓርበኛታት ኤርትራ ክትከውን ዝሓረናያ ዕለት፣ ድሕሪ ነዊሕ ክትዕን ምምማይን ዝተበጽሐት ኮይና፣ ንባህግን ሃንቀውታን ህዝብናን ተጋዳላይናን ኣብ ሓደ ዘምጸአትን ዘስመረትን ወርሒ እያ። ወርሒ ነሓሰ 1974። በዚ መሰረት፣ እታ ፈላሚት መዓልቲ ቀዳም ናይ ወርሒ ነሓሰ ከም ሃገራዊ መዓልቲ ሓርበኛታት ኤርትራ ኮይና ክትበዓል ክንጉስጉሰላ ተሰማሚዕና። እንሆ ሎሚ ነዛ ክብርቲ ዕለት ንሓምሻይ እዋን ብሓባር ንጽምብላ ኣሎና። ደጊምና እንቋዕ ብደሓን መጻእኩም ንብል። ጽን ኢልኩም ስለ ዝሰማዕኩምና ድማ ነመስግን። يوم المحاربين القدامى الإريتريين 2020، السبت 8 من أغسطس 2020، لندن، المملكة المتحدة. ضيوفنا الكرام، تود لجنة يوم المحاربين القدامى الإريتريين أن توجه ترحيبها الحار للجميع. نشكركم على تخصيص وقتكم للاحتفال معنا في هذا العام الخامس، والذي بدأ في عام 2016. نحن جزء من اللجنة العالمية التي بادرت بإقامة يوم وطني لقدامى المحاربين في إريتريا. في سنوات نضالنا التحرري، اعتادت كل عائلة إريترية تكريس جزء من دخلها لدعم قدامى المحاربين، وبالتالي نشعر أنه من المناسب الاعتزاز بهذه الثقافة وتمجيدها في إريتريا المستقلة. الطريقة الوحيدة لضمان ذلك هو تحديد يوم المحاربين القدامى في التقويم الوطني الإريتري. يتم الاحتفال باليوم الوطني للمحاربين الإريتريين القدامى في العديد من البلدان حول العالم. الشعب الإريتري دفع تضحيات جسيمة من أجل حريته، يجعل الأمر أكثر أهمية للاحتفاظ بمكانة وطنية عالية لدينا، مقبرة قدامى المحاربين في إريتريا. لماذا لا يمكننا أن نغرس يوم المحاربين القدامى؟ تحديد يوم وطني هو مسؤولية البرلمان الوطني والحكومة الوطنية. ومع ذلك، في السنوات ال29 الماضية بعد استقلال إريتريا، لم يكن هناك أي إجراء لتحديد يوم وطني لقدامى المحاربين في إريتريا. بعض الأسباب الرئيسية لبدء هذه الحملة في عام 2016 هي أنه عندما لاحظنا أن تاريخ نضالنا التحرري قد تم تقويضه في خارج إريتريا، وقد تعزز هذا القلق في الآونة الأخيرة عندما تعرضت سيادة إريتريا للخطر بسبب العلاقات غير المعروفة باسم السلام بين إريتريا وإثيوبيا. القومية والوطنية مفهومان لا ينفصلان، حيث لا يمكن التفكير في أحدهما دون الآخر. على مدار القرن الماضي، منذ الاستعمار الإيطالي وحتى 30 عامًا من النضال المسلح من أجل التحرر وبعد استقلال إريتريا، شهدنا معجزة وطنية وتضحية لقدامى المحاربين. وقد عزز هذا ترسيخ قوميتنا الإريترية ووحدتنا، وبالتالي فإن الحفاظ على الثقافة الوطنية يضمن سيادتنا وقوميتنا الإريترية. يأتي التاريخ الذي اخترناه ليكون يوم المحاربين الإريتريين المؤقت بعد سلسلة من المناقشات في اجتماعاتنا الدورية، ونتيجة لذلك تم اختيار يوم السبت الأول من شهر أغسطس يومًا للمحاربين القدامى الإريتريين. يحتل شهر أغسطس 1974 مكانًا خاصًا في قلوب شعبنا الإريتري ومقاتلي التحرر. لقد كان شهرًا حقق تطلعات جميع الشعب الإريتري والمناضلين، وأعطى زخمًا كبيرًا لنضال الشعب الإريتري من أجل التحرير. واليوم معًا نتذكر هذا اليوم الهام للمحاربين القدامى الإريتريين ونحتفل به. أهلًا بكم من جديد، اللجنة التحضيرية. Eritrean Veterans Day 2020. Saturday, the 8th of August 2020. London, UK. Dear invited guests, the Eritrean Veterans Day campaign team would like to convey its warmest welcome to all. Thank you for dedicating your time to celebrate with us on this fifth year event, which started in 2016. We are part of the global team that came to campaign for the establishment of a National Veterans Day in Eritrea. In the years of our liberation struggle, each Eritrean family used to dedicate a portion of their income to support their veterans in the field. Our team thus feel it is appropriate to cherish and glorify this culture of saying thank you in the post-independent Eritrea. The only way of ensuring this is a specific date to be inculcated within Eritrea's national calendars. And a National Veterans Day is celebrated in many countries around the world. For Eritreans, as a people that paid heavy sacrifice for our freedom, makes it more important to observe with high national status. We have a veterans cemetery in Eritrea. Why not we could have a National Veterans Day? Determining a national day is the responsibility of the national parliament and government of a country. However, in the last 29 years, after the independence of Eritrea, there has not been any action to set a National Veterans Day in Eritrea. Some of the main reasons why we started this campaign in 2016 was that when we observed the history of our liberation struggle was undermined in the diaspora. This concern has lately been strengthened when Eritrea's sovereignty is put at risk due to the unknown relations in the name of peace between Eritrea and Ethiopia. Nationalism and patriotism are two inseparable concepts, as one cannot be thought without the other. Over the past century, since the Italian colonialization, up to the 30 years of armed liberation struggle, and after the independence of Eritrea, we have seen a miracle of patriotism and sacrifice of our veterans. This has strengthened and solidified our Eritrean nationalism and unity. Thus, preserving and maintaining boosting this culture of patriotism guarantees our sovereignty and our Eritrean nationalism. The date that we have chosen to serve us as a temporary Eritrean Veterans Day comes after a series of brainstorming discussions within our meetings. As a result, the first Saturday of August was taken as a day for this purpose and campaign. The month of August 1974 occupies a special place in the hearts of our Eritrean people and our liberation fighters. It was a month that fulfilled the aspirations of all, by uniting them all and gave a huge momentum to the Eritrean people's struggle for liberation. Today, together we are remembering and celebrating this important Eritrean Veterans Day. Welcome again. Preparatory Committee. Thank you ዮሃንስ፣ ወዲኻ ኢኻ መስለኒ። እወ ወዲአ። ኦኬ፣ እሞ ክንጅምር ኢና ምስቶም ጌስት ናትና ዘለውና። ኩላህና እቶም ጌስት ተዛረብቲ 5 ደቂቕ ኣለዎም። ኣብዚ 5 ደቂቕ ምናልባት ንዓይ ከይትቃየሙኒ ወይ ከይትብሉኒ፣ ልክዕ ኣብቲ 5 ደቂቕ ምስ ኮነ ባዕልኹም ጠጠው ክትብሉ ክትፍትን እየ። እንተዘይኮነ ግን ታይመር ኣላትኒ። 2 ደቂቕ ምስ ተረፈኩም I will let you know። እሞ መጀመርያ ኣሕመድ ካሲ፣ የመን፣ እንድሕር ኣለኻ ኾንካ። ኣሕመድ ካሲ። ኣሕመድ ቀይሲ። ከይሲ የለን መስለኒ። ዓሊ ማሕሙድ ሳልሕ፣ ለንደን ባይ ፎን ኣሎ ድዩ? ኣሎ፣ ኣሎ። ኣሕመድ ኣሎ፣ ዓሊ ብዋስ ዙም ኣትዩ ኣሎ። ዓሊ መሓመድ። ኦኬ፣ ዓሊ መሓመድ ተፈደል። ሰማዕና እንተለኻ ሚዩት ኢኻ ዘለኻ፣ you have to unmute። ما في كثير، أنا صدري ما يستحمل. نافع. ኦኬ፣ ኣሎ ድዩ? لا، لا، شنو يا أخي؟ ما عندك. ዓሊ፣ ዓሊ። Maybe ጳውሎስ፣ እዞም ኣውስትራልያ ዘለዉ፣ ኣብኣቶም ሕጂ it's past midnight። ኣብ ግምት እንተእቲኻዮም ምናልባት ናቶም ቀልጢፎም ተዛሪቦም ክኸዱ ዝደልዩ እንተኮይኖም በዓል እስማዒል ኣለዉ። እስማዒል እሞ ደሓን፣ እስማዒል ኣለኻ እንድሕር ኮንካ? ኣነ ዓሊ ኣለኹ። ዓሊ تفضل። طيب، thank you። ተማም፣ ከመይ ኣምሲኹም? ከመይ ውዒልኩም? السلام عليكم. عليكم السلام። ብሓቂ እዚ ጽቡቕ ሚቲን እዩ፣ ጽቡቕ ሓሲብኩም። ወተስፋ ንገብር ክቕጽል። ወንኩሎም ስውኣትና ተጋደልትታትና መዘከርታ ዓባይ መዘከርታ እያ። ወእንሻላ ኣብ ቁሩብ ግዜ ዓድና ንምረስ ኣብ ዓድና ንውዕሎ። ስለዚ ኣነ እንታይ በሃለ፣ እቲ ምዝካር ጽቡቕ እዩ፣ ግን እቲ ዕድመ ይደፍእ ኣሎ። ብዛዕባ እዞም ገዳይም ተጋደልቲ ስጋ ሕጂ ብዙሕ ዝተጻሓፈ ዘሎ የሎን። ስለዚ ሓንቲ ኮሚቴ ኣውፂና እቲ ተጋደልቲ ክእለት ዘለዎም ተራኺብና ታሪክ ክንፅሕፍ ይላበው። ኣገዳሲ ነገር እቲ መፅሓፍ እዩ። ንምንታይ እዚ መንእሰይ ሕጂ ዘሎ ብዙሕ ባክግራውንድ የብሉን። ስለዚ ፅሒፍና ታሪክ ክንፅሕፎ ኣለና። ኣነ ስጋ ሕጂ ከም ዓሊ ብወልቀይ ክልተ መፅሓፍ ገይረ ኣለኹ። ሪኢኹሞ ትኾኑ። ሕጂ እውን እንሻላ ኣብዚ ቅሩብ መዓልቲ ግዜ ሳልሳይ መፅሓፍ ክትወፅእ እያ። ስለዚ ይላበው ንኩሉ ኣሕዋትና ንኩሎም ተጋደልቲ ኣብዚ ክግደፍኡ ናይ መፅሓፍ ነገር ክትሓስብሉ ኣለኹ። የቐንየለይ። شكرا أستاذ. Thank you. ኣኺዳ 5 ደቂቕ ሓሊፍካ ከይብለኒ ጳውሎስ። No, no, ኣለካ ግና። ኣለኒ? መቸም ደሓን ንዕድል ክህብ በዛ ገይረ የሕፅሮ። ያለበዋይ ናተይ መዝግባ ኢኻ። ብዓረብኛ ኸ ድገመልና በጃ። خلاص. السلام عليكم، مساء الخير. فعلا دي مناسبة عزيزة هي، ومبادرة جميلة هي، كون أننا نحتفل بيوم المناضلين القدماء، مسألة مهمة وأساسية هي، والمحافظة على نضالات شعبنا. وأنا أوصي حتى الآن التاريخ نضال الشعب الإريتري ما مسجل أو ما مؤرخ أو ما موثق كما ينبغي يعني. وعليه أنا أقترح تكوين لجنة من هذه الجمعية بتاعتنا وتقوم بمهام يعني تسجيل هذه النضالات. أنا كعلي مبادرة شخصية مني عملت كتابين، والآن الكتاب الثالث هو في الطريق، وعملت بالعربي والتجرينيا، وبرضه عندي محاولة لترجمة للغة الإنجليزية، بحيث هذا الجيل الموجود في أوروبا يعرف نضالات أبهاته. وهذه توصيتي، وآمل أن تؤخذ في عين الاعتبار، وشكرا. Thank you. شكرا، شكرا أستاذ. أهلا، مرحبا. Okay, thank you. ካልእ ካብ ኣውስትራልያ እንድሕር ኣሎ፣ ምናልባት ሚድናይት ስለ ዝኾነ፣ ትፈደል። እስማዒል። እስማዒል ኣለኻ? ሄሎ እስማዒል። እስማዒል፣ I think ሚዩት እዩ ዘሎ መስለኒ። ኦኬ፣ እስማዒል ትሰምዓኒ ኣለኻ ሕጂ? ኦኬ፣ ጽናሕ፣ ወፂኡ ጸኒሑ መስለኒ። እስማዒል? عربي. أولا شكرا للأخت لول سيوم وباولوس وكل المودريترز، برهانة ورضا ويوهانس. وماذا يقال بعد الأستاذ علي؟ بصراحة يعني أنا كنت بفضل إنه يكون العنوان المناضلين، لأنها حتشمل المحاربين تلقائيا، وفي نفس الوقت تأخذ في الاعتبار محاربين اللي كانوا المناضلين اللي عملوا في التنظيمات الداخلية تشملهم، وبالتالي أعتقد أن هذا أشمل عنوان. وعندي برضو كمان لو يا ريت تدينا فكرة عن سر اختيار أغسطس 1974 بتفصيل أكثر. وشكرا للقائمين، ونتمنى لكم التوفيق. ብትግርኛ እንተቐፂልካላ ኸዓ ፅቡቕ ምኾነ ምበልኩ። ኣለኻ ዶ? እስማዒል። እስማዒል? እስማዒል ኣውስትራልያ። أيوة، سوري. معلش. ብትግርኛ ምን ትብላ ከማን ሰናዕላ። ሶሪ፣ ማይ ትግርኛ ኣይክንድዚ ኣይኮንኩን፣ ግን it's not that much important point is what I said. Thanks for all the moderators and before them, Sister Lul Siyum and Yohannes, Paulos, and all these gentlemen and ladies. It's very difficult to want to give any ideas after a gentleman like Ali speaks in before him. It's nothing to say after him. Anyhow, I just was a comment and request if you could elaborate more why the August 1974 was taken as the national day for this case. And other comment is not that much important. I can even leave it. No problem. Thank you. Bye. شكرا، شكرا. Thank you very much. Okay, next in line is ኣሰፋው በርሀ። ኣሰፋው በርሀ ኣለኻ መስለኒ። Yeah. ኣሰፋው፣ ሚዩት ስለ ዘለኻ ኩሉ ሻዕ ኣንሚዩት ግበርዋ፣ ምክንያቱ ክንጅምር ከለና ምንታን ጫው ጫው ከይነብል ኣንሚዩት ክንገብራ። ኦኬ፣ ኣሰፋው መድረክ። ኦኬ፣ thank you ጳውሎስ። ሰላም ንኩልኩም። ሽመይ ኣሰፋው በርሀ ይበሃል። መጀመርያ ነዚ ዕድል እዚ ስለ ዝሃብኩምኒ የመስግን። ነዚ ቅዱስ ስራሕ እዚ ንዘበገስኩም ኩልኩም ናእዳይ ወሰን የብሉን። ከምቲ ዝበልኩሞ ብውሕዳት ዝጀመረ ኣብ ጉዕዞኡ እውን እናተመሓየሸን እናዓበየን ክኸይድ ዘሎ ብምዃኑ ሰብ ኣብዚ ምንቅስቃስ እዚ እናተሓወሰ ከስፍሖን ከማዕብሎን ከም ዝኽእል ይኣምን። ሓርበኝነት መለለይ ህዝቢ ኤርትራ ስለ ዝኾነ መዓልቲ ሓርበኛታት ምውሳን ተደላይነቱ ዕዙዝ እዩ። እንተኾነ ግን እቲ ኣብ ስልጣን ዘሎ ነዚ ስራሕ እዚ ክገብር ፈፂሙ ናቱ ባህሪ ስለ ዘይኮነ ስጋዕ ሎሚ ዘንጊዕዎ ይርከብ። ስለዚ እቶም ዘበገስኩም ሓደ ብውልቃዊ ደረጃ መሰሎም ንዝተረግፀ መሰለቶም ንክሕሎ ምግባር ማለት እዩ። ነቶም ኩሎም ሓርበኛታት ኣብቲ ቃልሲ ዋጋ ዝኸፈሉ ክሰርሑ፣ ክመሃሩ፣ ክወልዱ እውን ዘይከኣሉ ኣብ ነብሶም ምጥዋር እውን ዝኾነ ይኹን ዓቕምታት ዘይብሎም ተደርብዮም ዘለዉ ነዚኦም መሰሎም ክሕለወሎም እዚ ናይ ሓርበኛታት ተበግሶ ክማጎተሎም ይህልዎ ማለት እዩ። ንምንታይ ንሶም ዋጋ ከፊሎም እዮም ነቲ ሃገር ማለት እዩ። ስለዚ እቲ ሃገር በዓል ዕዳ ስለ ዝኾነ ኣብ ንነብሶም ክኣልዩሉ ዘይክእሉ ደረጃ ኣብ ዝበፅሑ እዋን ክስከሞም ክጥውሮም ግቡእ ናይቲ መንግስትን ግቡእ ናይቲ ሃገርን እዩ። ስለዚ እዚ መንግስቲ እዚ ነዚ ይገብር ስለ ዘየለ ነዚ ንክገብር ምፅዋዕ፣ ምጉስጓስ፣ ምንቅስቃስ ዓቢ ተደላይነት ኣለዎ ማለት እዩ። እዚ ኣካል ናይቲ ፍትሓዊ ቃልሲ እውን ስለ ዝኾነ ክብርትዕን ክዓዝዝን ዝግብኦ እዩ ማለት እዩ። ካልእ ብደረጃ ናይ ሃገር ማሕበር ናይ ሓርበኛታት ንክህሉ እቶም ሓርበኛታት ከዓ በዚ ማሕበር እዚ ኣቢሎም መሰሎም ከረጋግፁ እውን ክፅዋዕ ካብ ዘለዎ እዩ። መዓልቲ ሓርበኛታት ጌርካ ህዝቢ ንሓርበኛታት ዘለዎ ኣኽብሮት ዝገልፀሉ፣ ናይ ሓርበኛታት ሙያ ታሪክ ዝወርሰሉ መዓልቲ ምግባር እውን ተደላይነት ኣለዎ ማለት እዩ። ስለዚ እዚ ምንቅስቃስ እዚ ወይ ከዓ እዚ ምትእኽኻብ እዚ ኣብዚ እዋን እዚ ከም ሓደ ውሱን ዕላማታት ዘለዎ ግን ኤርትራዊ ኩሉ ሓርበኛ ስለ ዝኾነ ኣብዚ እዋን እዚ እስኻ ኣብዚ ነርካ፣ እቲ ኣብቲ ነይሩ፣ እዚኣ ኣብቲ ነይራ፣ እቲ ኣብቲ ነይሩ ዘይበሃለሉ እንተኾነ ግን ነዚ ቅዱስ ዕላማ እዚ ዝኣምን ኩሉ ኣብዚ ምንቅስቃስ እዚ ክሳተፈሉ ዝኽእል መንገዲ ምርኣይ እቲ ዝበለፀ ኮይኑ እውን ይረኣየኒ ማለት እዩ። ስለዚ እዚ ምትእኽኻብ እዚ ከም ማሕበር ናይ ውሱናት ረቋሕታት ዘማልኡ ኣብ ክንዲ ዝኸውን ናይ ኩሉ ነዚ መሰላት ናይ ሓርበኛታት ንክረጋገፅ ዝኣምን መተኣኻኸቢ ክኸውን ምግባር ማለት እዩ። ከምቲ ኣብ መግለፂኹም ዝሃብኩሞ ዋላ እዚ መዓልቲ ስውኣት እውን ከም ግዝያዊ ግን ከም ሓደ ምርጫ ዝቐርብ ዘሎ ዳ እምበር ከም ዘይቅየር ከም ንሱ ጥራይ ዝኾነ ጌርካ ከም ዘይውሰድ እውን ገሊፅኩም ኣለኹም ማለት እዩ። እወ ከምኡ እውን ክኸውን ኣለዎ። ንምንታይ ብዙሕ ኣማራፅታት ክህሉ ይኽእል እዩ። ሓርበኝነት ከምቲ ዝተባህለ ምስ ሃገርነት ዝተኣሳሰር ስለ ዝኾነ ንሕና መዓልቲ ሓርበኛታት ክንውስን ከለና እቲ ናይ ሓርበኝነት ወይ ከዓ ናይ ፓትሪዮትነት ትሕዝቶ ጎሊሁ ዝግለጸሉ መዓልቲ ክኸውን ዘለዎ ምዃኑ እውን ዘይዝንጋዕ ነገር እዩ ማለት እዩ። ስለዚ መድረኻት ኣብ ኤርትራዊ ታሪክ ክንርኢ እንተ ደኣ ኮይንና ቅድም ኣብ ትሕቲ መግዛእቲ ጣልያን ከለና፣ ድሕሪኡ እውን ካብኡ ተገላጊልና ናይ ኣርባዓታት፣ ድሕሪኡ ናይ ፌደሬሽን፣ ድሕሪኡ ናይቲ ነፃነታዊ ኣለና። ሓርበኛታት ኣብ ኩሉ እዚ ዝተፈላለየ መድረኻት እዚ ነይሮም እዮም። ብፍላይ ኣብ ኣርባዓታት ዝነበረ ሓርበኝነት እንተዘይነብር እዛ ሎሚ እንሪኣ ዘለና ሓንቲ ኤርትራ ክትህልወልና እውን ኣይምኸኣለትን። ኣብ ታሪክ ከም እንፈልጦ ኤውሮጳውያን ይኹን ኢትዮጵያ ይኹን ካልኦት ንኤርትራ ኣብ ክልተ ክገዝዕዋ ወይ ከዓ ክመቃቅልዋ ውዲት ገይሮምሉ ዝነበሩ እዮም። ነዚ ውዲት እዚ ዘፍሸሉ ሓርበኛታት ኣለውና ማለት እዩ። ስለዚ እዞም ሓርበኛታት እዚኣቶም ዝዝከርሉ መንገዲ ክግበር እውን ኣብ ፀብፃብ ክኣቱ ዘለዎ እዩ ማለት እዩ። ንገዛ ርእሱ ንናፅነት ሃገር ንምምካር ኢልካ እትገብሮ መዓልቲ፣ እቲ መዓልቲ እቲ ኣገዳሲ መዓልቲ ስለ ዝኾነ፣ ከምዚ ዝኣመሰለ መዓልትታት ክነብረና ስለ ዝኽእል፣ ነዚ እውን ሃሰስ ምባሉ የድሊ። ንኣብነት ቀፅሪ ናፅነት ዝተመሰረተሉ፣ እዚ ንገዛእ ርእሱ ኣገዳሲ መዓልቲ እዩ። ኣብቲ እዋን እቲ ነዚ ኩሉ ዝነበረ ኩነታት ላዕልን ታሕትን ዝብሉ ዝነበሩ ብጥይት ፀላኢ ዝጠፍኡ ሓርበኛታት ኣለዉ። ከም በዓል ሸኽ ዓብደልቃዲር ከቢረ፣ እቲ እሶም ዝተሰውኡሉ መዓልቲ እውን ሓደ ኣገዳሲ መዓልቲ እዩ እሞ፣ እዚ እውን ንገዛእ ርእሱ ክኸውን ይኽእል ዶ ኣይከውንን ኢልካ ምርኣይ ካብ ዘድልዮም ነገራት እዮም ማለት እዩ። ስለዚ እንታይ እየ ዝብል ዘለኹ ማለት እዩ፣ ዮሃንስ፣ ያ፣ ግዜኻ ትሓልፍ ኣላ፣ ፕሊዝ። እንታይ ዝብል ዘለኹ፣ ዋላ ነቲ መዓልቲ እውን ከም ግዜኡ ዳ ሒዝናዮ ከም ግዜያዊ ዳ ሒዝናዮ ንኸይድ እምበር፣ ኣብ ጉዕዞ ዝሓሸ፣ ዝያዳ ጠርናፈ ዝኾነ፣ ንኩሉ ክቕበሎ ዝኽእል መዓልቲ ክንረክብ እንተ ደኣ ኮይንና እውን ክንመርፆ ንኽእል ምዃንና ይርድኣኒ ማለት እዩ። Thank you. ካልእ ክብሎ ዝደሊ ነገር እንተ ደኣ ኣልዩ፣ ንሕና ኣብዚ ምንቅስቃስ እዚ ዘለና ሓገዝና ዝደልዩ ሓርበኛታት ኣለዉ። ካብቲ መንግስቲ ክረኽቡ ዘይከኣሉ፣ ብነብሶም ከዓ ክነብሩ ዘይክእሉ፣ ነዚኣቶም እውን ክንሕግዘሉ፣ ክንጥውረሉ እንኽእል መንገድታት እንተ ደለና እውን ቅዱስ ነገር ኮይኑ ይስማዓኒ። የቐንየለይ፣ ወዲአ ኣለኹ እዚ። Thank you, thank you. ቁሩብተይ ደቂቕ ኣሕሊፍካ ኣለኻ ግን ደሓን። Thank you very much. ድሕሪ እዚ ናዚ ኣለኻ ዲኻ? ትሰምዓኒ ኣለኻ? ናዚ የማነ? እወ፣ ሰምዓካ ኣለኹ። Okay, go ahead, please. You got 5 minutes. Alright, ብመጀመርያ እዚ ዕድል እዚ ዝሃብኩምኒ የቐንየለይ። ካልኣይ ነዞም ኣዳለውቲ ናይዚ መደብ እዚ ከዓ ወሰን ዘይብሉ ምስጋና የቕርብ። ብሕልፊ ብሕልፊ ዮሃንስ ጸጋይ በርሄ፣ ከምኡውን ወዲ በዓታይ፣ ወዲ ዳንጌሽ፣ ነዊሕ ግዜ ነዚ ዝተቓለስኩምሉ ኣብዚ ምብፅሑ ብጣዕሚ ዘሐጉስ ነገር እዩ። ብመጀመርያ ክርስዕ ዘይግብኦ ነዛ ጉዳይ እዚኣ ዘለዓለ ሰብ ወይ ዘለዓለ ሰብ ኪኪ ጸጋይ እያ። ናይ ሎሚ 6 ዓመት ገብር ኣብ ድምፂ ኤርትራ መፅያ ስለምንታይ መዓልቲ ሓርበኛታት ናይ ኤርትራውያን ዘየሎ ኢላ ዘለዓለታ ንሳ እያ። እዛ ሰብ እዚኣ ስጋዕ ለይተሎም ከዓ ብፅሑፍን እንዳተቓለሰት ስጋዕ ሕጂ ትኸይድ ዘላ ሰብ እያ እሞ ምስጋና ከዓ ይግባኣ። መዓልቲ ሓርበኛታት ክንብል ከለና እንታይ ኢና ንብል ዘለና? ስለምንታይ ኢና ከም ዝበልና ኢና እውን ብዙሕ ተኻፊዕናሉ ኢና። ምኽንያቱ ሓርበኛ ስለ ዝተጠልመ፣ ወለዲ ሓርበኛታት ስለ ዝጠለሙ፣ ውላዳት ናይ ሓርበኛታት ስለ ዝተጠልሙ፣ ሓርበኛታት ከም ዝበሃል ኣብ ወፃኢ ኣብ ፈቐዶ ጎናታት ደቂሶም ዝልምኑ ሓርበኛታት ኣለውና ዝብል ወረ ስለ ዝመፀ፣ ነዚኦም ብኸመይ ንሕግዞም፣ ነዚኦም ብኸመይ ክንረኽቦም ንኽእል ብዝብል ብናይ ክኪ ተበግሶ ኢና ተላዒልና። ድሕሪ እዚ ከም ዝግባእ መሪፅና ክንከይድ ጀሚርና። ኣብ ሰዓት እዚ እንታይ ደኣ እዩ ዘድሊ ዘሎ እንተኢልና፣ እታ መዓልቲ እተመርፀታ ከም ኣሕዋትና ክጥቕይላ ዝፀንሑ ግዝያዊት ዝተባህለት ኣብ ወርሒ ሰነ ኢልና ዝመረፅናላ ናይ 74 ናይ ወኪዛግር ጉዳይ እያ። ኣብታ ግዜ እቲኣ ኣስላማይ፣ ክርስትያኑ፣ ቀሹ ዋላ ሸኹ ኩሉ ተኣኪቡ ንሰላም ስለ ዝጭርሐ እሞ ግዝያዊ ሰላም ስለ ዘምፀአ ንግዚኡ እዚኣ ንምረፅ እሞ ብድሕሪኡ ከዓ ህዝቢ ኤርትራ እንዳበዛሕና ምስ ከድና እቲ ባዕሉ ዝመረፆ መዓልትን ግዜን ክምረፅ ኣለዎ ዝብል ክሳዕ ሕጂ ከም ኢላ ትኸይድ ኣላ ማለት እዩ። ሳጀሽን ክገብር እንተ ደኣ ኮይነ፣ ሕጂ ከምቲ ፈለማ ክጅመር ከሎ ሓርበኛታት ዝኸፍኦም ዝፀገሞም ዝርበዩ ዘለዉ ደሊና ኣኪብና ብሓንሳእ ምስኦም ቡን እንዳሰተና ነዕልል ደይኮነ፣ ንምርካቦም እውን ኣፀጋሚ ስለ ዝኾነ፣ እዛ ሕጂ ብሩኽ ተበግሶ ሒዛ ትብገስ ዘላ ማሕበር ሓርበኛታት ከም ኦርጋናይዜሽን ክትቀውም ኣለዋ እየ ዝብል። እዚ ከዓ እንታይ እዩ? እንተ ወርሓዊ ኮይኑ እንተ ዓመታዊ ኮይኑ ውፅኢት እሞ ንግበር። እቶም ብዝያዳ ሓርበኛታት ተደርብዮም ዘለዉ ኣብ ውሽጢ ሃገርን ከምኡ ከዓ ኣብ ማእከላይ ምስራቅ ዘለዉ ኣብ በዓል ሱዳን ዘለዉ እንተዘይኮይኖም ኣብ ኤውሮጳን ኣብ ኣሜሪካን ዘለዉ ቁፅሮም ክሳብ ክንድዚ ኣይኮነን። ምእንቲ እዚ ንሕና ቅድሚት ክንደፍእ እንተ ደኣ ኮይንና ከም ኦርጋናይዜሽን ጠጠው ኣቢልና ንሓርበኛታትና ንዝክረሉ መዓልቲ፣ ነኽብረሉ መዓልቲ፣ ከምቲ ናተይ ትምኒት ኣይግበሮ፣ ከም ነዊሕ ገይረ እሪኦ ኣለኹ ደኣ እምበር፣ ምናልባት ኣብ ሃገርና ኣብ ቀረባ ግዜ ስለ ንመፅእ ኣቱ ንኽእል ተስፋ ዝብላ ኣለና። ሓርነትና ሒዝና ነዚ ዘሎ ግናይ ስርዓት ኣሊና። ምእንቲ እዚ ሓርበኛታትና ክንዝክሮም እንተ ደኣ ዘፅኒሕና፣ ፅባሕ ንግሆ ኣብ ሓራ ኤርትራ ኣብ መንኮብና ሓንጊርና ሓዚልናዮም ክንኣቱ ኣለና እዩ ዝብል። መጻኢ ኤርትራ ነዚ ዘይትገብር ኤርትራ እንተ ደኣ ኮይና፣ ናተይ ኤርትራ ኣይግበራ ይብል። የቐንየለይ። ወዲአ ኣለኹ። Thank you, thank you very much, ናዝ። ያ፣ እዚ ሓንቲ ከዘኻኽራ ዝደሊ፣ እዚ ኩሉ ትብልዎ ዘለኹም ብሕልፊ እቲ very important ዝኾነ ሓሳባት ይፅሕፎ ስለ ዘለኹ ዮሃንስ፣ just is good to remind them. ድሕሪኡ ሓውና ኑሪ መሓመድ፣ ኑሪ መሓመድ ኣለኻ? ኑሪ ነይሩ መስለኒ ዓንተ ኑሪ። ሚት ገይርዋ ካይኮን እምበር ኣነ ነይሩ። ርእዮ ነይረ ዓንተ። ኑሪ ኣለኻ? ኣብ 31 ሰባት ኣለና፣ so it should be around. ኑሪ። እሞ ደሓን ክሳዕ ኑሪ ዝመፅእ ካብዞም መንእሰያት ሓደ ምንጥል ኣቢለ ክወስድ እየ። ሳምሶም ሰሎሙን፣ መድረኽ ናባኻ። ኑሪ መፂኡ ኣሎ። ኦኬ። ኣለኹ፣ ኣለኹ፣ ሸፋ። ኦኬ፣ ትፈደል፣ ትፈደል። ሳምሶም ተቐረብ ደሓን። Thank you. طيب، ሰላም፣ ሰላም። ሰላም ዓለይኩም ኑሪ። ግርም፣ ግርም፣ ግርም። المهم ኣነ እኮ ብዙሕ ዝብሎ የብለይን፣ ግን ብሓቂ እቲ ሓሳብ ከም ሓሳብ ብጣዕሚ ፅቡቕ ሓሳብ እዩ። ዋላ ኣብቲ ምስራቱ ኣይንሳተፍ፣ ላኪን ብሓቂ ያኒ እቲ ዘሎ ኩነታት ናይ ጉዳይና፣ ናይ ሃገርና ገለ፣ ምናልባት እቲ ሓርበኛ ገለ ዝበሃል እቲ ቃልሲ ነዊሕ ዝኸደሉ ስለ ዝኾነ፣ ፈፂሙ ያኒ ክሳብ ዘሎ ብህይወቱ ነተን ተሪፈን ዘለዋ መዓልታት ናይ ህይወቱ እውን ኣብኡ ግዜኡ እጃሙ ከበርክት እዩ ዘድሊ። ያኒ እዚ ኣነ ብናተይ ርእይቶ እቲ ንገዛእ ርእሱ እቲ ሓደ ካብቲ ፀገማት ዝነበረ ኣብ ኤርትራ፣ ሻዕብያ፣ ጀብሃ ገለ ዝብል ንዑ ሰጊርካ ዓለለገል ሓደ ማሕበር ምግባር ገዛእ ርእሱ እዚ ስጉምቲ ንቅድሚት እዩ ይብል ኣነ። እቲ ዝወሃብ ፀንሐ ከማን ኣነ ዛቱ ኣየናይ እዚ መዓልቲ ንምንታይ ተገይሩ ገለ ብዙሕ ዝተኸታተልኩዎ ኣይነበረን። ላኪን ቁኑዕ ይመስለኒ እቲ ፍዕላን ያኒ እቲ መዓልቲ እቲ ናይ ዘተ ኩሉ ይኣክል ኣብ ዝበለሉ መዓልትን ሕድሕድ ውግእ ኣብ መንጎ ክልተ ውድባት ዝነበረ። ስለዚ I think ንሱ እውን ቅቡል እዩ። ብመፅናዕቲ ዝተመረፀ ዕለት እዩ ማለት እዩ። ስለዚ ኣነ ፅበ ነይረ ካብዚ ብዝያዳ ሰብ መፂኡ ብዝያዳ እቲ ቁፅሪ ብዙሕ ስለ ዝኾነ ኩሉ ዝሳተፎ ኣትሊስት ክኸውን፣ ላኪን ሙምኪን በብዝተፈላለየ ምክንያታት ሰብ ዛቱ ናይ ኮሮና ድዩ ናይ ካልእ ድዩ ናይ ግዜ ስታይ ድዩ ምናልባት ኣብ ዓለም ዝተፈላለየ ሰዓታት ስለ ዝኾነ ክኸውን ይኽእል። ላኪን ንሕና በቲ ዝተኻኣለ እቲ መዓልቲ ዘይምሕላፉ ምብዓሉ፣ ሓደ ሓሳብ እናዓበየ ዝዓቢ እንድሕሪ ቁኑዑን ፍዕለን ነቶም ንዑ ዘመስረቱን ኣባላቱን ዝኾኑ ኣሚኖም እንድሕር ተቃሊሶምሉ ምናልባት ንኩሉ ከሳትፍ ክፉት ካብ ኮነ ኩሉ ክሳተፎ ዝብል እምነት ኣለኒ። ካብኡ ሓሊፉ ጠብዓን እዚ ናይ ተጋደልቲ ገዳይም ተጋደልቲ ሓርበኛታት ገለ ኣብ ዓለም እውን ኣሎ። ኩሉ ሃገራት ዝምስረት ስለ ዝኾነ ካብቲ ብማሕበር ደረጃ ክምስረት ዘለዎን ክምዕብል ዘለዎን ስለ ዝኾነ እውን ካብ ብህጂ እውን ጠብዓን እቲ ንልኣሰፍ እቲ ስርዓት እኮ ኣይተገደሰሉን። ንዑ ንምጥፋእ ንዑ ነቲ ተጋዳላይ ንምልጋስ ታት ብዙሕ ይሰሪሕሉ። ስለዚ ዋላ ዘለካ ሃሊካ ሕጂ እውን ናይ ምትእኻብ ስጉምቲ ምውሳድ I think it is ፅቡቅ ሓሳብ እዩ። ቀፅልዎ፣ ኣለና ምሳኹም። I hope ኣብዚ ዝመፅእ ዘሎ እዋናት ይምክን ብዝደረጀ ይምክን ኮሮና ከይዱ ብዝደረጀ ስታይ ብምዕቡል ዝኾነ ኣገባብ ነብዕለሉ መዓልቲ ክመፅእ ይኽእል እዩ። ታንክ ዩ ነዚ ዕድመ ዝገበርኩምለይ የመስግነኩም። ነቶም ዘዳለዉ ከማን ከየመስገንኩም ክሓልፍ ኣይደልን እየ። ብጣዕሚ ደስ እናበለና المهم ንሰምዕ ፀኒሕና ኣለና። Thank you very much. Thank you very much, ዑመር። Okay, thank you. ሳምሶም ሰሎሙን ናባኻ ካብ ጀርመኒ። Okay, thank you. Thank you, ጳውሎስ። ከምኡ እውን ዮሃንስ፣ ዕድመ ጌርኩም ብምፅዋዕኩም። ኣነ ኣብዚ ቀረባ እዋን እየ ሰሚዐ ናይ መዓልቲ ሓርበኛታት ፕሮግራማት ዘሎ። ናይ ብሓቂ ኣገዳሲ ነገር እዩ ንዓይ። ሚዩት ግበርዋ። ያ፣ ብጣዕሚ ኣገዳሲ ነገር እዩ። ከም ሓንቲ ሃገር እውን ዳርጋ ኣብ ኩለን ዓለማት ከምዚ ዓይነት ክስታይ ኣለወን፣ መደባት ኣለወን። ናይ ሓርበኛታት ዋላ እውን እተን ንእሽተይ ጅግንነት ኣብ ታሪክ ናይቲ ሃገር ዝረኣያ ከም ዓብዪ እንታይ ዝበሃል ገይረን የብዕላ እየን። እዚ ድማ ንሓንቲ ሃገር ከም ሃገር ንክትከውን ሓደ ተራ ዝፃወት ፋክተር እዩ ኮይኑ ዝስምዓኒ ኣነ። ምክንያቱ እቲ መንእሰይ ወለዶ ታሪክ ክወርስ እንድሕር ደኣ ኮይኑ ከምዚ ዓይነት ነገራት ክግበር ከም ዘለዎ ኣገዳሲ ኮይኑ ይረኣየኒ። ተራ ሓርበኛታት ክበሃል ከሎ ኣነ ለንቅነ ሓደ መፅናዕቲ ወይ ድማ ሪሰርች ዝገብሮ ዘለኹ ነገራት ኣብተን ብሕታውያን ጋዜጣታት ዝፀሓፍ ዝነበረ መረረ ብፍላይ ድማ ናይቶም ተጋደልቲ ድሕሪ ናፅነት ዓዶም ምስ ኣተዉ ዘጋጥሞም ካልእ ሓድሽ ቻሌንጂንግ ዝኾነ ህይወት ማለት እዩ። በቲ ስርዓት ተጠሊሞም ኣብ ዲቕ ዝበለ ናይ ህይወት ቃልሲ ዝኣተዉ ናታቶም ታሪክ ብበዓል ስዩም ፀሃየ ድዩ ብበዓል ጆሽዋ ይንገር ነይሩ እዩ ኣብቲ እዋን እቲ ኣብተን ጋዜጣታት ማለት እዩ። ሕጂ ንዕኡ ከንብቦ ከለኹ ተመሊሰ ሓደ ነገር ንነብሰይ ሓቲተ እያ። ንሕና ከም ህዝቢ እንታይ ኢና ጌጋ ጌርና? ኩሉ ግዜ እቲ ጌጋ ነላግበሉ ነቲ ስርዓትን ንኢሳያስን እዩ። ግን ነፍሲ ወከፍ ህዝቢ ከዓ ናቱ ልክዑ መንግስቲ ኣለዎ ዝብል ምስል ኣሎ ኣብዚ ዓዲ ንኣብነት። ስለዚ ንሕና ከም ህዝቢ ሲ እንታይ ዝገበርናዮ ጌጋ ኣሎ? መፅናዕቲ ዘይተገበረሉ ነገር እዩ። ምክንያቱ ስንኩላን ኣብ ማይ ሓባር ክጓሓፉ ከለዉ፣ ዝዘኽተማን ዝሰንከላን ደቂ ኣንስትዮ ፓርኪን ተቆፂረን ክሰርሓ ከለዋ፣ እቲ ታሪክ ከዘንትውዎ ከለዉ ብጣዕሚ ሕጂ ተመሊስካ ክትሪኦ ከለካ ሲ ንሕና ከም ኤርትራውያን ነዚ ዘይንበቅዕ ህዝቢ ይኮናን። ነቶም ቁርባት ዝኣተውና ጀጋኑ ሲ ኡፍ ኡፍ እንዳበልና ክንሕዞም ቀሊል እዩ ነይሩ፣ ግን ኣይተግበርናዮን። ስለዚ እዚ ንባዕሉ መፅናዕቲ ክግበረሉ ዘለዎ ነገር ኣሎ። ምክንያቱ ኣብ ቀፃሊ እውን ክንእረም ድሕር ደኣ ኮይና ከም ህዝቢ እውን ጌጋታትና ኣሚንና እቲ ዝሓሸ መንገዲ ዲሞክራሲያዊ መንገድን ቁኑዕ ዝኾነ መንገድን ክንሕዝ እንድሕር ኮይና ነዚ መፅናዕቲ ክግበረሉ ዘለዎ ኮይኑ ይስምዓኒ። ካልእ ካብዚ ናታትኩም ናይ ሓርበኛታት ማሕበር ወይ ድማ ዝመፅእ ዘሎ ማሕበር ክፈልጦ ወይ ድማ ኣገዳሲ ኮይኑ ዝስምዓኒ እቲ ታሪክ ናብ ወለዶ ምስግጋር እዩ ማለት እዩ። ኣብዚ እዋን እዚ ከም ንሪኦ ዘለና እዚ ወለዶ እቲ ታሪክ ናይ ኣያታቱ ታሪክ ናይ ሰውራ ብሰንኪ እቲ ዘሎ ስርዓት ክሰምዖን ክፈልጦን ኣይደልን እዩ። እቲ ኣብኡ ዝነበረ እውን ክዛረብ ዕድል ኣይረክብን ኣሎ። በንጻሩ እኳ ደኣ ኣብኡ ዘይነበረ ጎሊሑ ይዛረብ፣ ዝያዳ ተሰማዕነት ኣለዎ። ብፍላይ ሕጂ ዋላ እቲ መፅሓፍቲ ዝፀሓፍ ገለ እንድሕር ርኢናዮ ነቲ ዝነበረ ንኣሽቱ ጌጋታት ድዩ ወይ ምስቲ ዝነበረ ጅግንነት ዘይወዳደር ኣጉሊሕካ ተርእዮ። እቲ ዝነበረ ጅግንነት፣ እቲ ዝነበረ ቃልሲ፣ እቲ ዝነበረ ታሪክ ከዓ ከም ዘይጠቅም ወይ ድማ ከም ሓደ ንእሽተይ ነገር ጌርካ ናይ ሸፋቱ ክስታይ ከም ዝነበረ ጌርካ ተርእዮ። እዚ ድማ ነቲ መንእሰይ ዓብዪ ፅልዋ ይገብረሉ ኣሎ። ምክንያቱ እዚ መንእሰይና ከም ሓደ ፃዕዳ ወረቐት እዩ፣ ኣብኡ እንታይ ትፅሕፍ እዩ ወሳኒ። ስለዚ ሲ እዞም ተሪፍኩም ዘለኹም ኣያታትና እውን ነዚ ኣብ ግምት ኣእቲኹም ክትብድህዎን ነቲ ከምኡ ዓይነት ዘሎ መንገዲ ድማ ኣብቲ ጥዑይ መንገዲ ክትእርምዎ ወይ ድማ ክትጠውይዎ በዚ ኣጋጣሚ ይላቦ። ካልእ ምናልባት ኣብቲ ኣብ ናይ ድሕሪ ናፅነት ማለት እዩ ዝነበረ ኩናት ምስ ኢትዮጵያ ናይ ዶብ ኩናት ኣብኡ እውን ብዙሕ ጅግንነት ተፈጢሩ እዩ። ብዙሓት ሓርበኛታት እውን ተወሊዶም እዮም። ኣብዚ ዕድመ እዚ መብዝሕትኦም ሕጂ ደቂ 40፣ መጀመርያ 40 መፋርቅ 40 ኮይኖም ኣለዉ። ብዙሓት እውን ኣብ ስደት ኣለዉ። ስለዚ ነዚኣቶም እውን ኣብ ግምት ምእታውን ኣብዚ ናታትኩም ከም ኣባላት ምክንያቱ እቲ ታሪክ ከም ዝተወረሰ እውን በዚ ጌርና እቲ ጅግንነት ወይ ድማ እቲ ናይ ሓርበኛ ባህርያት ከም ዝተወረሰ ኣብኡ ስለ ዝረኣናዮ ነዚ እውን ኣብ ግምት ምእታው ከድሊ እዩ ዝብል ርእይቶ ኣለኒ ማለት እዩ። ካብኡ ሓሊፈ ግን ብጣዕሚ ኣነ ሕጉስ እየ ኣብዚኣ ምሳኻትኩም ከምዚ ኢለ ምርኣየይ ማለት እዩ። ገና ከም ዘለና ገና ተስፋ ዝህብ ነገራት እዩ። ናይ ብሓቂ ኣብ ዘለኻ ሃሊኻ እውን ብዛዕባ ዓድኻ ክትግደስን ደኺመ ከይበልካ ዋጋ ክትከፍልን እዚ ናይ ኤርትራዊ ባህርያት ሓደ ካብቲ ዝሕብነካ ስለ ዝኾነ ዝተኻእለና ንሕና እውን ዝከኣለና ክንሕግዝ ደስ እንዳበለና እዩ ማለት እዩ። የቐንየለይ ስለቲ ዕድል ዝሃብኩምኒ። Thank you. Thank you. Thank you very much, Samson. ጳውሎስ፣ ኢንተርቪው እንዳ ክገብር? Yeah, go ahead. Yeah, thank you, Samson. ኣብ ዋትሳፕ ብቴሌፎን ምሳይ ኣብ ዝከታተሉ ዘሎ ሰባት ኣለዉ። ኪኪ ጸጋይ ከምኡ ድማ ትርሓስ ተኽላይ ክኣትዉ ስለ ዘይከኣሉ ዳርጋ ካብ መጀመርያ ምሳይ ይከታተሉ ኣለዉ። ሃይለ ክፍላይ ጎተና ዓይነ ስውር ብጻይና እዩ። ዕድል ተሂብኩምኒ ጽቡቕ ነይሩ። ካልእ መደባት ከዓ ስለ ዘለኒ ሲ ቁሩብ ሓሳበይ ከፍስስ ይብል ኣሎ። Yeah, go ahead. Okay. Okay, so ናባኻ ሃይለ ኣንሚት ግበሮ እባ። እዋ፣ ኣንሚት ባዕሎም እዩ ዝገብርዋ። ክትሕግዞ እምበር ጸንሓኒ። ሃይለ፣ can you help him to unmute? I don't think ኦኬ፣ ሕጂ ስማዕ ኣለኹ ዶ? ያ። Oh. መፅእ ኣለኹ መስለኒ። ኦኬ። ቴንክ ዩ ዮሃንስ ሓወይ፣ የቐንየለይ። ክኸይድ ስለ ዘለኹ እምበር ናይ ኩሉ ክሰምዕ ደስ ምበለኒ። ዝኾነ ሃይለ ክፍላይ ወይ እውን በቲ ኩሉ ሰብ ሎሚ ዝፈልጠኒ ጎተና ይበሃል። I hope ጽቡቕ ትሰምዑ ትህሉ። Yeah. ብመጀመርያ ነቶም ነዚ ጉዳይ እዚ ኣገዳስነቱ ተረዲእኩም ቅድሚ 5 ዓመት እሞ ኸዓ ኣብቲ ኣዝዩ ቃልስና፣ ጅግንነትና፣ ቅያና፣ ተኣምራታዊ ስራሕና ዝነኣኣሰሉ፣ ዝዝለፈሉ ዝነበረ እዋን ከምዚ ዝዓይነቱ ሓሳብ ኣንቂልኩም ን5 ዓመታት ዝኣክል በብዓመቱ ክትዝክርዎ ምፅናሕኩም ናይ ብሓቂ ከመስግን እደሊ። በቲ ሓደ ሸነኽ ብሓንሳእ ብኣካል ኮፍ ኢልካ ዘይተካይዶ ኣኼባ ቁሩብ ምስቲ ዘለናዮ ኣዝዩ ተሃዋሲ ግዜ ቁሩብ ዝስምዓካ እኳ ተኾነ፣ በቲ ካልእ ከዓ ፅቡቕ ነገር ኣለዎ መስለኒ። ምክንያቱ ነቶም ብርሑቕ ዘለና እውን እቲ ዝግበር ዘሎ ፅቡቕ ነገር ክንሰምዖ ጥራይ ዘይኮነስ ብኣካል እውን ክንሳተፎ ዕድል ከፊትልና ማለት እዩ፣ እዚ ናይ ቨርቹዋል ሚቲንግ ሎም መዓልቲ። ስለዚ እዚ እውን እቲ ፅቡቕ ነገር እዩ። ከምቲ ኣብቲ መእተዊ ዝሰማዕክዎ ዮሃንስ ኣንቶይ ዘንብቦ ዝነበረ፣ ብርግፅ እቲ ምንእኣስ ብደረጃ መንእሰያትና ጥራይ ዘይኮነ፣ ፀኒሑ ዋላ በቲ ስርዓት፣ በቲ ጀግንነት ዝመርሕ ዝነበረ፣ ጀግንነት ናይ ኤርትራውያን ካብ ማንም ሰብ ንላዕሊ ዝፈልጥ፣ ባዕሉ ብኢሳያስ ኣፈወርቂ እውን ከይተረፈ እቲ ጀግንነትና ክነኣኣስ እኳ ደኣ ክረኣየና ፈፂሙ ፈፂሙ ክሕከኽን ክጠፍእን ንርእን ንሰምዕን ኣለና። ካብኡ ሓሊፉ ጅግንነት ኤርትራውያን መፃወቲ ካልኦት ኮይኑ፣ ዝሓለፈ ሰሙን ወይ ክልተ ሰሙን እውን ባዕሉ እዚ ናይ ሕጂ ዘሎ ቀዳማይ ሚኒስቴር ናይ ኢትዮጵያ ኣብቲ ምስ ፓርላምኡ ዝገብሮ ዝነበረ ዘረባ፣ ኣብ ጎቦታት ኤርትራ ዝረኣዮም ብዙሓት ውፉያት ጀጋኑ እቲ ዝገበርዎ ቃልሲ ትም ኢልካ ጥቕሚ ዘይነበሮ ምዃኑ ዝገለጸሉ ዘሕዝን ፍጻሜ ንርኢ ኣለና እሞ፣ ኣብ ከምዚ ዝዓይነቱ እዋን ሓርበኛታትና ጥራይ ዘይኮነ እቲ ድሙቕ ታሪኾም፣ ድሙቕ ቅይኦም ንቅድሚት ከም ዝወፅእ፣ መንእሰያት ኤርትራ ወይ ወለዶ ኤርትራ ጥራይ ዘይኮነስ ዓለም እውን ከም ትፈልጦ ምግባር ናይ ብሓቂ ስራሕ ናታትኩም ናይቶም ሓርበኛታት ጥራይ ዘይኮነ ናይ ኩላና ደቂ ሓርበኛታት ኤርትራውያን እውን ክኸውን ይግብኦ እየ ዝብል ኣነ ብወገነይ። እሞ ፅቡቕ እዩ፣ ኣብነት ኮንኩምና ኣለኹም። ንሕና ከዓ ኣሰርኩም ተኸቲልና ነቲ ስኻትኩም ዝነገርኩምና ክነድምቕ፣ I think ኩላና ክንዋሳኣሉ ዘለና ጉዳይ እዩ። ምናልባት ከምቲ ኣቐዲመ ዝበልክዎ እቲ ዘለፋ፣ እቲ ምንእኣስ፣ እቲ ገለ መብዛሕትኡ ግዜ ኣበይ እዩ ዝኸይድ እንተ ደኣ ኢልኩም ኣብዚ ሶሻል ሚድያ እዩ ዝኸይድ። ንሕና ከዓ ኣብቲ ሶሻል ሚድያ ካብ መዓልታዊ ካብ ዝዋስኡ ሰባት ከዓ ንሕና ኣለና ማለት እዩ። ኣብዚ ሎም መዓልቲ ምሳኻትኩም ክመፅእ ከለኹ ንሕድሪ ጀጋኑና ፓልቶክ ይኹን ንሕድሪ ጀጋኑና ፌስቡክ ወኪለ እውን ይመፅእ ስለ ዘለኹ፣ ብርግፅ እቲ ንዓኻትኩም ዝስምዓኩም ንዓና ኩሉ ግዜ ንሰምዖ ጥራይ ዘይኮነ ክንምክቶ ክንብድሆ ንጓየየሉ እዋን እዩ። ስለዚ ንዚኣ ምናልባት ምስቲ ኣያና ዓሊ ቀዳማይ ዝተዛረበ ማለት እዩ ዝብሎ ዝነበረ ክንፅሕፍ ኣለና፣ መፅሓፍ ክንጀርና ክነትርፎ ኣለና፣ እቲ ጀግንነት ክነሕልፎ ኣለና ናብ ወለዶታትና ዝበለ፣ ብርግፅ ሓደ መፅሓፍ እዩ። ካልእ እውን ብስእሊ ክሓልፍ ዝኽእል ክህሉ ይኽእል ይኸውን። ካልእ እውን ብድምፂ ብምስክርነት ዝሓልፍ ክህሉ ይኽእል ይኸውን። ስለዚ ሕድሪ ጀጋኑና እውን ቀዳማይ ስርሑ ምስ ጀጋኑ ምውዓል ማለት ምስ ሓርበኛታት ምውዓል ማለት እዩ። ስለዚ እቲ ናታትኩም ቅያ፣ እቲ ናታትኩም ፍፁም ጅግንነታዊ ስራሓት ተቐቢሩ ምእንቲ ከይተርፍ፣ ኣብ ህዝቢ ምእንቲ ክስማዕ፣ ሎሚ ብድምፅኹም እንድሕር ተዛሪብኩሞ፣ ፅባሕ ከዓ ንፉዓት ፀሓፍቲ እውን ክፅሕፍሉን ክትርኹሉን ስለ ዝኽእሉ፣ I think ስኑድ ዝኾነ ናይ ድምፂ ምስክርነትኩም ክተቐምጡ፣ I think ኩሉ ግዜ ዕድመ ንገብር ኣለና እሞ፣ ነቲ ዕድሜና ኣኽቢርኩም ክትመፁና ከዓ በዚ ኣጋጣሚ እዚ ክላቦ ይደሊ፣ ነዚ ኣጋጣሚ፣ ነዚ ዕድል እዚ ረኺበ ከለኹ ማለት እዩ። ኣብ መጨረሽታ ምናልባት ክብሎ ዝደሊ፣ ብርግፅ እዚ ዘለናዮ ውፅኢት ናይ ሃገርና ሎሚ ናይቲ ዝሃብናዮ ክብሪ ውፅኢት እዩ። ዝኾነ ይኹን ሃገር ብዙሕ ግዜ ማሕበር ሓርበኛታትን መዓልቲ ሓርበኛታትን ኣለዎ። ግን ዳርጋ ካብቲ ካልእ፣ ካብቲ ናህና ብዝተፈልየ፣ ዳርጋ እቶም ኩሎም ሓርበኛታት ኢና ኢሎም ዘብሉ፣ ብግቡእ ዝተቖፅሩ፣ ስራሕ ምዃኑ ፈሊጦም፣ ወታደራዊ ፍቕሪ ዘለዎም፣ ብደሞዝ ዝሰርሑ ዝነበሩ እዮም። ንሕና ምናልባት ክንጋደል ከለና ወይ ገድሊ ኤርትራ ደሞዙ ኣይነበሮን፣ ደሞዝ ጥራይ ዘይኮነ እውን ከብዱ መሊኡ ዘይሓድር ነበረ እውን እዩ። ፈፂሙ ከብዱ እንዳሓኸኸ ብጥሜትን ብፅምኣትን ዘሕለፎ ገድሊ እዩ ነዚ ሓርበኛ ኢልና ንፅውዖ ዘለና እሞ፣ ከምቶም ካልኦት ኩሉ መሰላቶም እንዳተሓለወሎም ሓርበኛታት ዝበሃሉ ዘይኮነ፣ ልዕሊኦም ዝተሳቀየ እሞ ልዕሊኦም ከማን ሽም እንተዝርከበሉ ብጣዕሚ ደስ ምበለኒ። እቲ ሓርበኛ ኣይኮነን ክስእና ሲ ካብኡ ንላዕሊ እውን መፀውዒ ክህልዎ ነይርዎ ዝብል እምነት እዩ ዘለና ኣነ። ብርግፅ ከዓ እዚ ስለ ዘይገበርና ከም ሃገርን ከም ህዝብን እዛ ሃገርና እዚኣ ስዋኣታ ዘይተኽብር፣ ስንኩላና ዘይተኽብር፣ ሓርበኛታታ ዘይተኽብር ሃገር ኮይና ስለ ዝፀንሐት ውፅኢት ናቱ ከዓ ኩሉ ራእይታት ናታቶም ከዓ ኩሉ ተሓኺኹ እንሆ ሎሚ ሃገርና ክትህሉ ድያ ኣይትህሉን፣ ህዝብና ዝተቃለሰሉ ዕላማ ወኒኑን ጨቢጡን ንወለዶታት ክነብር ድዩ ኣይነብርን ኣብ ንጠራጠረሉ እዋን በፂሕና ኣለና። ስለዚ ነዚ ልጓም ክንገብረሉ እንተ ደኣ ኮይንና ነዚ ሕጂ ዘለናዮ ኩሉ ዓይነት ፀበባታት፣ መከራታት፣ ፅልመታት፣ ክድዓታት ልጓም ክንገብረሉ እንተ ደኣ ኮይንና ብንፁር ብዝተረጋገፀ መልክዕ እቲ ረሲዕናዮ ዘለና ክንዝክር ከለና እዩ። ስዋኣትና ግቡእ ክብሪ ክንህብ ከለና፣ ስንኩላንና በዚ ግቡእ ናቶም ምንባይ ክንገብር ከለና፣ ብልዕሊ ኩሉ ድማ ታሪኽን ውዕሎን ጀጋኑናን ተጋደልትናን ሓርበኛታትናን ዝያዳ ምልስ ኢልና ንድሕሪት ኩሉ እቲ ዝነበሮም ቅያ ክንፈልጦን ክነመስግኖምን ክነኽብሮምን ከለና እሞ እዚ ተጀሚሩ ዘሎ ብሓቂ ቀፃልነቱ ብከምዚ መልክዕ ክቕፅል ካብዚ ንላዕሊ ከማን ክትርንዕ እንዳተመነኹ ሎሚ ኣብ ወፃኢ ኮይና ንገብሮ ኣለና። ፅባሕ ኣብ ዓዲ ኣቲና ብደረጃ ሃገር ዝኽበረሉ ማሕበር ሓርበኛታት ኣብቲ ፍሉጥ ዝኾነ ብርሑቕ ክረአ ዝኽእል ጎደናታት ኣስመራ ክንበበሉ ዝኽእል ቤት ፅሕፈት ተኸፊቱ ንሪኦሉ እዋን ክመፃልና ይምነ። እሞ ንዝተዋሃበኒ ዕድል ከዓ ናይ ብሓቂ የመስግን። የቐንየለይ። Okay, thank you very much. ሚርያም ዑመር ኣለኺ ዲኺ? ሚርያም? ሚርያም ዑመር, I think you are muted. You just need to unmute it. ሚርያም ዑመር?